ኣብ ህይወትኩም ሰላም፣ ኣብ ስራሕኩም ኣሳልጦ፣ ኣብ ሰናይ ሓሳባትኩም ድማ ዓወት ንምነየልኩም። ዝኸበርኩምን ዝኸበርክንን ተኸታተልቲ ትሕዝቶታት ኤሪ ዛራ ከመይ ትኾኑ? ዕላማና ንዓኹም ንተኸታተልትና መሃርቲ፣ ኣዘናጋዕቲ፣ ሃነፅቲ፣ ኣዛነይቲ መደባት ንምድላውን ምቕራብን እዩ። ብተመሳሳሊ ድማ እንተተጋገና መእረምታ፣ ጽቡቕ እንተለና ሞራል ከም መደገፍታ፣ ኮታ ካባኹም መልሰ ግብሪ ከም እንጽበ ክትስሕትዎ ኣይግባእን። እምበኣርከስ ንሎሚ ኣደናቒ ዛንታ ቡድሃ ሒዝናልኩም መጺና ኣለና። እንተ ክትግረሙ፣ እንተስ ካልእ ምላሽ ክህልወኩም ብጽሞና ክትከታተሉና ንዕድም። ንታሪኽ ሓደ ካብ ፈለምቲ ሞራላዊ ፍልስፍና ዝኾነ ቡድሃ። ቡድሃ ክለዓል እንከሎ ንመብዛሕትኡ ህዝቢ ዓለም እቶም ብጫ ዝልባሶምን ርእሶም ዝተላጸዩን ፈለስቲ ተኸተልቲ እምነት ቡድሂዝም እዮም ዝቕጀልዎ። ቡድሀ ምንቃሕ ወይ ምርዳእ ማለት እዩ። ቡድሃ ኸኣ ንቑሕ ማለት እዩ። ቡድሃ ምስቶም ሞራላዊ ፍልስፍና ዝጀመሩ ከም በዓል ኮንፊሽየስ፣ መንሽየስን ሶቅራጠስን እዩ ዝስራዕ። ስድራ ቤቱ ሲድሃርታ እዮም ሰምዮሞ። ባሕታዊ ምስ ኮነ ግን በቶም ምስኡ ዝነበሩ ባሕታውያን ጋውታማ ተሰምዩ። ኣብ መጨረሽታ ድማ ቡድሃ ዝብል ማዕርግ ተዋሂብዎ። እምነት ቡድሂዝም ኣብ 500 ቅድሚ ልደተ ክርስቶስ ብመምህር ቡድሃ ዝተመስረተ እዩ። ኣብ ኣህጉር ኤስያ ንሓያሎ ዘመናት ዓብላሊ ሃይማኖታዊ፣ ማሕበራውን ባህላውን ሓይሊ ኮይኑ ነይሩ። ሎሚ ኣስታት ልዕሊ 330 ሚልዮን ሰዓብቲ እምነት ቡድሃ ከም ዘለዉ ይፍለጥ። ኣብ ገለ ኩርናዓት ኣህጉር ኤስያ እምነት ቡድሃ ምስ ካልኦት እምነታት ከም በዓል ሂንዱዝምን ሽንቶን እናተዋሰበ ይመጽእ ኣሎ። ኣብ ኤውሮጳ እውን ከም በዓል ኮኸብ ኢጣልያዊ ተጻዋታይ ኩዕሶ እግሪ ነበር ሮበርት ባጅዮ ተኸተልቲ እምነት ቡድሃ ምዃኖም ይፍለጥ። ኩሎም ሰዓብቲ ሃይማኖት ቡድሃ ኣብዞም ዝስዕቡ ይኣምኑ። ቀዳማይ ኣብ ቡድሃ፣ ካልኣይ ኣብቲ ዳሃርማ ተባሂሉ ዝጽዋዕ ትምህርቲ ቡድሃ፣ ሳልሳይ ኣብቲ ብቡድሃ ዝተመስረተ ሳንጋሃ ዝበሃል ሃይማኖታዊ ማሕበረኮም። ቡድሃ ህላወ ማለት ኤግዚስተንስ ቀጻሊ ዑደት ናይ ሞትን ዳግመ ምውላድን እዩ እናበለ ይሰብኽ ነበረ። ናይ ነፍሲ ወከፍ ሓላፍነታዊ ጽፍሕን ምቾትን ኣብ ናብርኡ በቲ ኣቐዲሙ ኣብዛ ዓለም ዝነበሮ ህይወታት ማለት ብዙሕ ግዜ ተወሊዱ ስለ ዝሞቶ እዩ ዝውሰን። ንኣብነት ጽቡቕ ግብሪ ዝነበሮ ሰብ ዳግማይ ክውለድ እንከሎ ለባም ወይ ሃብታም ሰብ ይኸውን። እቲ ተንኮለኛ ዝነበረ ድማ ዳግማይ ክውለድ እንከሎ ድኻ ወይ ጥዕና ዘይብሉ ይኸውን። ብዘይካዚ ቡድሃ ኣብ ኣስተምህሮኡ ሰባት ኣብ ዑደት ሞትን ዳግመ ምውላድን ክሳብ ዘለዉ ካብ ቃንዛን መከራን ጨሪሾም ክገላገሉ ኣይክእሉን እዮም። ሰባት ካብ ናይ ዓለም ነገር እንተተሓሪሞም ግና ካብቲ ዑደት ክወፁ ይኽእሉ እዮም። ካብቲ ዑደት እንተወፂኦም ከዓ ፍጹም ሰላምን ሓጎስን ክረኽቡ ይኽእሉ ይብል ነበረ። ኣብ 1995 ዓመተ ምህረት ዝተዛዘመ ኣርኪኦሎጂካዊ ኩዕታ ከም ዘመልክቶ እንተኾይኑ ሲድሃርታ ጋውታማ ማለት ቡድሃ ኣብ 563 ቅድሚ ልደተ ክርስቶስ ኣብቲ ምስ ህንዲ ዝዳወብ ግዝኣት ኔፓል ተወሊዱ። ታሪኽ ቡድሃ ካብ ኣፈጣጥርኡ ጀሚርካ ትንግርቲ እዩ። ጻዕዳ ሓርማዝ ኮይኑ ናብ ማህፀን ኣዲኡ ከም ዝኣተወ ንኣዲኡ ብሕልሚ ተገሊጹላ። ኣቦ ቡድሃ ንጉስ ስለ ዝነበረ እቲ በዓልቲ ቤቱ ዝሓለመቶ ንኽፍትሓሉ 64 ጠንቆልቲ ኣኪቦም። እቶም ጠንቆልቲ ነቲ ሕልሚ ንምፍታሕ ኣይተጸገሙን። ወዲ ክትወልድ ኢኻ፣ ንሱ ድማ ንዓለም ምልእቲ ዝገዝእ ንጉስ ክኸውን እዩ፣ ወይ ቡድሃ ማለት መንፈሳዊ ጸጋ ዝተቐበለ ክኸውን እዩ ኢሎሞ። ሲድሃርታ ማለት ቡድሃ ምስ ተጠንሰ ኣብታ ግዝኣት ዝነብር ዝነበረ ህዝቢ ሰላምን ሓድሕዳዊ ስኔትን ረኺቡ። ዕምባባታት ሞሮ ልዕሊ ኩሉ እዋን ወቂቦም። ብድሕሪ ናይ 10 ወርሒ ጥንሲ ኸዓ ሲድሃርታ ተወሊዱ። ካብ ማህፀን ኣዲኡ ክወፅእ እንከሎ ልክዕ ካብ ኣስካላ ኣስካላ ማለት ደረጃ ዝወርድ ዘሎ ይመስል ነበረ። ኣብ ግዜ ህፃንነቱ ኣቦኡን ኣዲኡን ኣብ ጽምብል ከም ብተይ ክዕንድሩ እንከለዉ ንሱ ግና ኣስተንትኖኣዊ ዕንዛዘ ይፍጽም ነበረ። ኣቦኡ ውላድካ ቅዱስ ሰብ ክኸውን እዩ ዝብል ትንቢት ምስ ተነግሮ ኣብ ጭንቀት ተሸሚሙ እዩ። ከም ውጽኢቱ ንውላዱ ብኣመና ሕንቃቐ ክዓብዮ ጽዒሩ። ነቲ ህፃን ጥራይ ዘዘናግዓ 4000 ምልኩዓት ሳዕሳዕቲ ደቂ ኣንስትዮ ቆጺሩ። ናይቲ ዘመን ዝበለጸ መሳርሒታት ሙዚቃ ኣዳልዩ። ኣመና ምልክዕቲ ሰበይቲ ኸኣ ኣምጺኡሉ። ብሓፈሻ ልዑል ሲድሃርታ ቅድሚኡ ተራእዩ ዘይፈልጥ ብእምብዛ ቀበጥበጥ ይዓብዮ። ልዑል ሲድሃርታ ወዲ 20 ዓመት ምስ ኮነ ካብ ልዕልቲ ያሶድሃራ ራሁላ ዝሰመዮ በኹርን እንኮን ወዲ ወሊዱ። ሻቡ ድማ ኣርባዕተ ተኸታተልቲ ሕልሚ ሓሊሙ። ኣብታ ቀዳመይቲ ሕልሙ ሓደ ሽማግለ ሰብኣይ፣ ኣብታ ካልኣይቲ ሕልሙ ዝሓመመ ሰብኣይ፣ ኣብታ ሳልሰይቲ ሬሳ፣ ኣብታ ራብዐይቲ ድማ ሓደ ፈላሲ ርእዩ። እቲ ልዑል ኣነ እውን ሸምጊለን ሓሚመን ምሟተይ ዘይተርፍ ካብ ኮነ ክምንን ማለት ክፍልስ ኣሎኒ ኣብ ዝብል መደምደምታ በጽሐ። ካብ ድቃሱ ምስ ተባራበረ ኣብቲ ቤተ መንግስቲ ዝነበራ ናይ ውልቁ መልክዐኛታት ድምፃውያን ዕርቃነን ወፂአን ደቂሰን እንከለዋ ረኣየን። ንጽልኣተን ኣስናነን ብምሕርቃምን ብምጉርምራምን ይገልጽኦ ነበራ። ሽዑ ንልዑል ሲድሃርታ እቲ ውቁብ ቤተ መንግስቲ መካነ መቓብር ኮይኑ ተሰሚዕዎ። ከም ሳዕቤኑ ማንም ሰብ ከይረኣዮ ካብቲ ቤተ መንግስቲ ኣብ ሰረገላ ተጻዒኑ መሊቑ ጠፍአ። ባሕታዊ ምስ ኮነ ብብጾቱ ጋውታማ ተሰሚዩ ካብ ዓሌት ጋውታማ ምዃኑ ንምግላጽ እዮም ከምኡ ሰሚዮሞም። ጋውታማ ን16 ዓመት መንፈሳዊ ጸጋ መታን ክረክብ ብዘይ ዓቐን ንገዛ ርእሱ ረሲዑን ኣሳቒኑ እዩ። ኣብ ጋዕጋዕ ቦታ ይድቅስ፣ ጥረ ሩዝ ድማ ይበልዕ። ክሳብ ብትሽትሹ ረሃፅ ዝዛሪ ኸዓ ኣስናኑ ነኺሱ ብመልሓሱ ብሓይሊ ንስንሓጉ ይደፍእ። ክሳብ ጨጎርኡ ዝሕረስ ዘሎ ኮይኑ ዝስምዖን ክሳብ ኣብ ረመፅ ዝተሰኽተተ ኮይኑ ዝስምዖን ምስትንፋስ የቋርጽ። እንተኾነ መንፈሳዊ ንቕሓት ክረክብ ኣይከኣለን። ብድሕሪ እዚ እቲ ናይ ግዜ ቁልዕነቱ መሳጢ ኣስተንትኖ ተዘኪርዎ። ንገዛ ርእሱ ምናልባት እቲ መንገዲ ትዶ ይኸውን ናብ መንፈሳዊ ንቕሓት ዝመርሕ ክብል ሓቲቱ። ስለምንታይ ኣነ ብሓጎስ ወይ ፍስሃ ዝፈርሕ? ንኻልኦት ከይጎዳእካ እንተተሓጎስካ እንታይ ሓጢኣት ኣለዎ? ክብል ምስ ገዛ ርእሱ መኺሩ ብኡ ንብኡ ድማ ንገዛ ርእሱ ምቕጻዕ ኣቋሪጽዎ። ሩዝን ጸባን ክቕለብ ምጀመረ። ሓይሊ ክድልብ ስለ ዝኸኣለ ነቲ ሓድሽ ኣገባብ ኣስተንትኖ ተተሓሒዝዎ፣ ብደረጃ ድማ ኣዕቢዎ። ሓደ መዓልቲ ጥቓ ጋያ ናብ እትርከብ ዓዲ ጌሹ ኣብ ትሕቲ ገረብ ቦድሂ ዝበሃል ኮይኑ እናስተንተነ እንከሎ መንፈሳዊ ንቕሓት ዓሲልዎ። ብኡ ንብኡ ድማ ቡድሃ ማለት ንቑሕ ተሰምየ። ቡድሃ ኣብ ፈለማ ንኻልኦት ክምህር ወይ ክሰብኽ ኣይተበገሰን ነይሩ። ከመይሲ ካልኦት ንስብከቱ ክርድእዎ ዝኽእሉ ኣይመሰሎን። ካልኦት ኣብ ሓቂ ኣፍልጦ ኣይነበሮምን። ብህርፋን ገንዘብን ስጋዊ ርክብን ዓዊሮም እዮም ነይሮም። ጸኒሑ ግና ሰባት ካብ ሓድሕዶም ዝተፈላለዩ ምዃኖም ተሰቂርዎም። ገለ ሰባት ንኣስተምህርኡ ክከታተሉን ክርድኡን ዓቕሚ ከም ዘለዎም ፈሊጡ። ዝያዳ ርእሰ ተኣማንነት ምስ ኣጥረየ ንኻልኦት ምሕጋዝ ተተሓሒዝዎም። ፈላሚ ስብከቱ ወይ ቅዳሴኡ ኣብ ቅድሚ ሓሙሽተ ፈለስቲ ኣብ ቅድስቲ ከተማ ቫራናሲ ኣሃዱ ኢሉ ጀሚርዎም። ኣብ ታሪኽ እምነት ቡድሂዝም ከም ቀንዲ ቅዱስ ፍጻሜ እዩ ዝፍለጥ እቲ ሻቡ ዝተዋህበ ቡራኬ። ቡድሃ ነቲ ዳሃርማ ማለት ምዕቃብ ሓቅነት ዝበሃል ስብከቱ ኣብ ሰሜናዊ ክፋል ህንዲ ቀጺልዎ። ቀስ ብቐስ ሰዓብቲ ሃዋርያት ኣጥርዩ። ቁጽሪ ሰዓብቱ ምስ በዝሐ ፈለስቲ ኢታይን ዓለማውያንን እናበለ ወዲብዎም። ህቡብነቱ ኣብ ጥርዙ ምስ በጽሐ ብዛዕባ ቡድሃ ዝፈጸሞ ተኣምራት ሓይሉ፣ ሃይማኖታዊ ራእዩን ርህራሄኡን ኣብ ዝተፈላለዩ ኩርናዓት ኣህጉር ኤስያ ተቓሊሑ። ሓደ ካብቶም ሃዋርያቱ ዝነበሩ ዳቫዳታ ዝበሃል ዝኣለመ ውዲት ግና ኣብ መንጎ ተኸተልቲ ቡድሃ ምጉጅጃል ፈጢሩ ነይሩ። ቡድሃ ኣርባዕተ ዓበይቲ ሓቅታት ዝብለን፣ ቀዳማይ ህይወት መራርያ፣ ካልኣይ ምረት ካብ ስስዐ ይነቅል፣ ሳልሳይ ስስዐ ክውገድ ይኽእል እዩ፣ ራብዓይ ስስዐ ዝውገድ ቁኑዓት መንገድታት እንተተኸቲልካ ጥራይ እዩ። እተን ሸሞንተ ቁኑዓት መንገድታት ዝብለን ድማ ንእከይ ንምብዳህ እንወስዶ ስጉምቲ፣ ካልኣይ ንኻልኦት ዝሃሲ ነገር ዘይምዝራብ፣ ሳልሳይ ኣብ ሓቂ ኣፍልጦ ምህላው፣ ራብዓይ ኣብ ህይወት ስነ ምግባርን ንብረትን ኣኽብሮት ምህላው፣ ሓምሻይ ንኻልኦት ዘይጎድእ ሞያ ምጥራይ፣ ሻዱሻይ ንሓንጎልካ ካብ ተንኮል ሓራ ምግባር፣ ሻውዓይ ንኣተሓሳስባኻን ስምዒትካን ምቁጽጻር፣ ሻሙናይ ድማ ቁኑዕ ዝኾነ ኣድህቦ ማለት ኮንሰንትሬሽን ምልምማድ። ቀንዲ እሙን ሃዋርያ ቡድሃ ዝነበረ ኣናንዳ ይበሃል። ኣናንዳ ቡድሃ ነቲ ኩሉ ዝፈልጦ ናብ ካልኦት ከይመሓላልፎ ከይመውት ስግኣት ነይርዎ። ቡድሃ ኣነ ሕጂ ወዲ 80 ዓመት ሽማግለ ኮይነ ኣለኹ። ክሳብ ሕጂ ነቲ ከስተምህሮ ዝግባኣኒ ፈጺመ እየ። ክንዲ ዝኾነ ንስኻትኩም ሃዋርያይ ኣብ ገዛ ርእስኹምን ኣብ ሓቅነትን ዕቑባ ክትሓቱ ይግባእ ኢልዎም። ስጉኡን መንፈሱን ዝፈላለያሉ እዋን ይቀራረብ ምንባሩ ኣዕርዩ ይፈልጥ ነይሩ። የግዳስ ኣርሒቑ ካብ ምጋሸን ምስትምሃርን ዓዲ ይወዓለን። ሓደ መዓልቲ ሓደ ካብቶም ብሃንቀውታ ንኣስተምህርኡ ዝከታተል ሰብኣይ ምሳሕ ዓዲምዎ። እቲ ዝተቐረበሉ መግቢ ብኩል ምዃኑ ይፈልጥ ነይሩ። እንተኾነ ንኽብሪ እቲ ሰብኣይ ክብል ነቲ ዝተቐረበሉ ዝተበከለ መግቢ በሊዕዎ። ንእለቱ ኸዓ ኣብ ጻዕሪ ሞት ኣተወ። ሻቡ ነቶም ዝተኣከቡ ደቂ መዛሙርቱ ኣነ ክመውት ተቓሪበ ከም ዘለኹ ንዝረኸብኩሞ ምእመናን ንገርዎም። ከምዚ መበልየይ መታን እቶም ንመጨረሽታ ግዜ ክርእዩኒ ዝደልዩ ዕድል ክረኽቡ ኢለ ኢልዎም። ካብ ኮፍ መበሊኡ ተንሲኡ ኸኣ ንኹሎም ሓዋርያኡ ድሕሪ ምዕዛብ፣ ንስኻትኩም እውን ብዛዕባይ፣ ብዛዕባ ሰረተ እምነተይ፣ ብዛዕባ እተን ሸሞንተ መንገድታት፣ እረ ዝኾነ ይኹን ሕቶ እንተሊኩም፣ ብዘይ ዝኾነ ስክፍታ ሕተቱኒ። ሕጂያ ናይ መጨረሽታ ዕድል ዘላትኩም። የግዳስ ዋላ ሓንቲ ሕቶ ኣየቕረብሉን። እተን ንመጨረሽታ ግዜ ዘውፅአን ቃላት፣ ኩሉ ነገር ሓላፋዩ ክንዲ ዝኾነ፣ ኩላትኩም ምእመናን ብትብዓት ናብራኹም ምምራሕ ክትቅጽልዎ ይግባእ። ብኡ ንብኡ ናብ ኣስተንትናዊ ዕንዛዘ ምስ ተሸመመ ድማ፣ ሓንሳእ ሓፍ ኢሉ መሊሱ ወደቐ። ሓፍ ኮፍ፣ ሓፍ ኮፍ። ነቲ ልዑል መንፈስ ዝተወሃሃደሉ ኩነት ምስ በጽሐ ድማ ሞይቱ። ንእለቱ ምስ ምሕላፍ ህይወቱ ከቢድ ምንቅጥቃጥ መሬት ንዓለምና ከም ዝሓቖና ይዝረብ። ሰማይ እውን ብበርቅን ነጎዳን ተኣይዳ። ኣብ መጨረሽታ ድማ ደቂ መዛሙርቱ ንሬስኡ ብሓዊ ኣቃጺሎሞ። እዚ ዛንታ መቸም ፈታኒ ምዃኑ ርዱእ እዩ። የግዳስ እምነት እምነት እዩ። ፈጣሪ ኣብቲ ህይወት ዝህብ እምነት የጽንዓና ኢና ንብል። እንድዒ ኸኣ ንስኹም ትብልዎ እምበር።